2016 ዝተኣመተ 7.9 ሚእታዊ ቁጠባዊ ምዕባለ ምዕዋት ከም ዝከኣል ዘመላኽት ውፅኢት ከም ዝተመዝገበ ሚኒስተር ፕላንን ልምዓትን ኣፍሊጡ። ካብ ወጻኢ፣ መሃመድ መክበር ተጠባባቂ ፕሬዚዳንት ኢራን ብምዃን ተሸይሞም። ሰላም ጥዕና ሃበለይ ዝኸበርኩም ተመልከትና፣ ካብ ኢቲቪ መደብ ቋንቋ ትግርኛ ዕለታዊ መኣዲ ዜና ካብ ሰዓት ጀሚሩ ናብኻም ከብል እዩ። መኣዲ ዜና ነመራሕኹ ናዝሬት በሪሁ ሓቢረኩም ክጸንሕ እየ። ፈለማ ሓጸርቲ ዜናታት። ቀዳማይ ሚኒስትር ዶክተር ኣብይ ኣሕመድ ዝተፈላለዩ ሽመታት ሂቦም። ብመሰረት እዚ ኢንጂነር ኣይሻ መሓመድ ሚኒስትር ሰራዊት ምክልኻል፣ ዶክተር ኣብርሃም በላይ ሚኒስትር መስኖን ከባብታት ቆላን፣ ከምኡ እውን ዶክተር መሓመድ ኢንድሪስ ብመዓርግ ሚኒስትር ዴኤታ ማእኸል መተሓበሪ ህንፀት ስርዓት ዲሞክራሲ ብምዃን ካብ 13 ጉንበት 2016 ዓመተ ምህረት ተሸይሞም። ቀዳማይ ሚኒስተር ዶክተር ኣብይ ኣሕመድ ብሕልፈት ህይወት ፕሬዚዳንት ኢራን ኢብራሂም ራይሲ ዝተሰምዖም ሓዘን ገሊጾም። እቶም ቀዳማይ ሚኒስትር ኣብ ማሕበራዊ ሚድያኦም ኣብ ዘመሓላለፍዎ መልእኽቲ፣ ብዘጋጠመ ሓደጋ ሄሊኮፕተር ህይወቶም ንሳኑ ፕሬዚዳንት ኢብራሂም ራይሲን ሚኒስትር ጉዳያት ወጻኢ ኢራን ኣሚር ኣብዱላሂን ብሽም ባዕሎምን ህዝብን መንግስትን ኢትዮጵያን ዝተሰምዖም ሓዘን ገሊጾም። ንስድራ ፕሬዚዳንት ኢብራሂም ራይሲን ኣሚር ኣብዱላሂን ከምኡ እውን ንህዝብን መንግስትን ኢራን ጽንዓት ተመንዮም። ተጸዋዕቲ ትካላት ቀዳማይ ሚኒስትር ገምጋም ኣፈጻጽማ መደባት ትሽዓተ ኣዋርሕ ምክትል ቀዳማይ ሚኒስትር ተመስገን ጥሩነህ ኣብ ዝተረኸብሉ የሳልጥ ኣለዋ። ኣብቲ ገምጋም ተጸዋዕቲ ትካላት ሃገራዊ ኢኒሽቲቫት ልምዓትን ለውጥን ትካላት መርኣያ ብምዃን ዝፈጸምኦ ዘለዋ ከይዲ ብዝርዝር ክግምገም እዩ ተባሂሉ። እቶም ምክትል ቀዳማይ ሚኒስትር ኣብ ዝገበርዎ መደረ፣ ኣብቲ ገምጋም ኣፈጻጽማ መደባት ብዝርዝር ብምድህሳስ ንቐጻሊ ልኡኽ ምድላው ከም ዝግባእ ተዛሪቦም። እተን ትካላት ኢትዮጵያ ናብ ዝሓሸ ኩለ መዳያዊ ምዕራፍ ንምስጋር ዝትግበሩ ዘለዉ ሃገራዊ ትልምታት ኣብ ምዕዋት መርኣያ ክኾና ኣለወን ክብሉ እውን ኣተሓሳሲቦም። ንኣብነት፣ መንግስቲ ግልጋሎትን ሰናይ ምምሕዳር ንምምሕያሽ ዝጀመሮ ሪፎርም ሲቪል ሰርቪስ ንምዕዋት ብቐዳምነት ከም ዝንቀሳቐስ ሓቢሮም። ከም ሃገር ናብ ዲጂታላይዜሽን ዝግበር ስግግር ዝተጀመሩ ስራሕቲ ብውፅኢት ምምራሕ ትፅቢት ይግበር ክብሉ ገሊፆም። ኣብ በጀት ዓመት 2016 ዝተኣመተ 7.9 ሚእታዊ ቁጠባ ምዕባለ ምዕዋት ከም ዝከኣል ዘመላኽት ውፅኢት ከም ዝተመዝገበ ሚኒስትር ፕላንን ልምዓትን ኣፍሊጦም። ሚኒስትር ፕላንን ልምዓትን ዶክተር ፍጹም ኣሰፋ ኣብ ዝሓለፉ ትሽዓተ ኣዋርሕ ኣብ ዓውድታት ሕርሻ፣ ኢንዱስትሪን ግልጋሎታት ዝተመዝገቡ ውፅኢታት ዝተተንበየ 7.9 ሚእታዊ ቁጠባዊ ምዕባለ ምዕዋት ከም ዝከኣል ኣመላኺቱ ኢለን። ኣብ ዓውዲ ሕርሻ ኣብ ልምዓት ዝራእቲ ልዕሊ 100 ሚልዮን ኩንታል ከም ዝተረኸበ ብምሕባር፣ ካብ መንጎ እዚ ስርናይ ልዕሊ 80 ሚልዮን ኩንታል ከም ዝተኣከበ ገሊጸን። ካብዚ ብተወሳኺ ኣብ ፍርያት ሩዝ 38 ሚልዮን ኩንታል፣ ጸባ 2 ቢልዮን ሊትሮ፣ እንቋቑሖ 2 ቢልዮንን ስጋ 200 ሽሕ ቶን ፍርያት ከም ዝተረኸበ ተዛሪበን። ኣፈጻጽማ ዓቕሚ ምፍራይ ዘፈር ኢንዱስትሪ 56 ሚእታዊ ከም ዝበጽሐ እውን እተን ሚኒስተር ኣብሪሀን። ኣብ ዓውድታት ግልጋሎት ትራንስፖርት፣ ዋሕዚ ቱሪስትን ካልኦት ዓውድታትን ልዑል ውፅኢት ከም ዝተመዝገበ እውን ገሊጸን። ኣብ ዝሓለፉ ትሽዓተ ኣዋርሕ 374 ቢልዮን ብር ኣታዊ ከም ዝተኣከበ ዝሓበራ እተን ሚኒስትር፣ ብመንጽር ወጻኢ ድማ 495 ቢልዮን ብር ወጻኢ ከም ዝተገብረ ጸሪሐን። ዝዓበየ ወጻኢ ዝሽፍን ርእሰ ማል ወጻኢ ከም ዝኾነን እዚ ድማ 15.5 ሚእታዊ ብጽሒት ከም ዘለዎ ነብሪሀን። ብኻልእ መዳይ ካብ ንግዲ ወጻኢ ሸቐጣት 2.5 ቢልዮን ዶላር፣ ካብ ግልጋሎት ድማ 5.8 ቢልዮን ዶላር ከም ዝተረኸበ ሓቢረን። ብሓፈሻ ንዕቤት ማክሮ ቁጠባ ወሰንቲ ብዝኾኑ ጉዳያት ዕቤት ምምዝጋቡ ስዒቡ ዝተተንበየ 7.9 ሚእታዊ ዕቤት ጋህዲ ከም ዝኸውን ኣመላኺተን። ቃል ብዝኣተናዮ መሰረት ዝተወሰኑ መንገድታት ብምዝዛም ንግልጋሎት ክፍቲ ጌርና ኢለን ከንቲባ ኣዳነች ኣቤቤ። ቃል ብዝኣተናዮ መሰረት ዝተወሰኑ መንገድታት ብምዝዛም ንግልጋሎት ክፍቲ ጌርና ክብላ ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣቤቤ ገሊጸን። እተን ከንቲባ ማሕበራዊ ሚድያ ገጸን ምስ ሓለፍቲ ስራሕ መንግስቲ ከተማና ብምዃን ስራሕቲ ልምዓት ኮሪደርና ተዘዋዊርና ገምጊምና ኢለን። ቃል ብዝኣተናዮ መሰረት ዝተወሰኑ መንገድታት ብዘይካ ዝተረፉ ንኣሽተይ ስራሕቲ ብምዝዛም ንግልጋሎት ክፍቲ ከም ዝተገበሩ ዝገለጻ ከንቲባ ኣዳነች፣ ንኣብነት ድማ ካብ ኣደባባይ ቴድሮስ ክሳብ ዝኽሪ ዓወት ዓድዋ፣ ካብ ደጎል ክሳብ ቀይሕ ባሕሪ ኮንዶሚንየም፣ ካብ ኣራት ኪሎ ክሳብ ቅድስቲ ማርያም መግለሲ፣ ካብ ሜክሲኮ ኣደባባይ ክሳብ ሳር ቤት ዝተረፉ እውን ብዝተተሓዘሎም ግዜ ንምዝዛም ሰሙን ሙሉእ እናሰርሕና ንርከብ ኢለን። ኣብቶም ስራሕቲ ልምዓት ኮሪደር እናተሳተፉ ንዝርከቡ ኮንትራክተራት፣ ኣማኸርቲ፣ በብብርኩ ዝርከቡ ኣመራርሓ፣ መሃንዲሳት፣ ሰብ ሙያ፣ መላእ ሰራሕተኛታት እቶም ፕሮጀክታት፣ ኣካላት ጸጥታ ከምኡ እውን ንነበርቲ ከተማ እናሃቡ ንዝርከቡ ግልጋሎትን ምትሕብባርን ምስጋና ኣቕሪበን። ለውጢ ኩነታት ኣየር ዝጻወር ፕሮጀክት ምትእስሳር እታወት ልምዓት ስርናይ ኣብ ክልል ዓፋር ዕላዊ ኮይኑ። እቲ ፕሮጀክት መፍረያይነት ፍርያት ስርናይ ምዕባይን ሓረስቶት ኣብቲ ዓውዲ ዘለዎም ኣታዊ ብምድንፋዕን ህይወቶም ክመሓየሽ ንምግባር ዝዓለመ ምዃኑ ተገሊጹ። ብዋናነት ኣብ ክልላት ዓፋር፣ ሶማሌ፣ ኦሮምያን ኣምሓራን ኣብ ዝርከባ 76 ወረዳታት ተግባራዊ ከም ዝግበር እውን ተገሊጹ። ሚኒስትር ሕርሻ ዶክተር ግርማ ኣመንቴ፣ ኢትዮጵያ ኣብ እዋን ሓጋይን ክረምትን ከምኡ እውን ኣብ ካልኦት እዋናት ስርናይ ንምፍራይ ዘኽእል ዓብዪ ዓቕሚ ከም ዘለዋ ተዛሪቦም። ኣብ ዝሓለፉ 5 ዓመታት እውን ኣብ ዓውዲ ልምዓት ስርናይ ዘዕግብ ውፅኢት ከም ዝተመዝገበ ገሊጾም። መንገዲ ኣየር ኢትዮጵያ መበል 1445 ጉዕዞ ሓጂ ብዕዉት መንገዲ ንምፍጻም ዘኽእል ምድላው ከም ዝገበረ ኣፍሊጦም። እቲ ፍሉይ ምድላው ንተኸታተልቲ ዓመታት ዝተገበረ ከም ዝኾነ እቲ መንገዲ ኣየር ገሊጹ ኣሎ። ናብ ከተማታት ጁዳ፣ መዲና፣ ሪያድን ደማምን ኣብዚ ሰሙን 35 በረራታት ተጓዓዝቲ ይግበር ከም ዘሎ ገሊጹ። ብተወሳኺ ሽዱሽተ በረራታት ጽዕነት ይግበር ከም ዘሎ እውን ሓቢሩ ኣሎ። ማዕድ ዜና እናቐጸለ እዩ። ሕዚ ድማ ብዝርዝር ናብ ንሪኦም ጉዳያት ኢና ክንሓልፍ። ብኽለት ከባቢ ንምንካይ ፕላስቲካት መሊስካ ኣብ ረብሓ ምውዓልን ምህርቲ ፕላስቲክ ብወረቐት ብምትካእ ከም ዝግባእ ይእመን። ከም ዝበሉ ትካላት እውን ኣብ ኢትዮጵያ ኣይተለመዱን። ኣብቲ ዓውዲ ዝተዋፈሩ ኣካላት እውን ክፍተት ግንዛበን ጸገም እታወት ነቲ ስራሕ ከየስፋሕፍሑ ማሕለኻ ከም ዝኾኖም እዮም ዝዛረቡ። ንጸብጻብ ኣለም ይልፉ፣ ደሃብ ያሲን። ዓለም ብልዑል ዋዒ፣ ውሕጅን ድርቅን ኢሉ እውን ብለውጢ ከባቢ ኣየር እናተናወጸት ትርከብ። ነዞም ኩሎም ጸገማት ድማ ብዝተፈላለዩ ምኽንያታት ዝፍጠር ብኽለት ከባቢ ኣየር መንቀሊ ምዃኑ ይግለጽ። ብፍላይ ምህርቲ ፕላስቲካት ንነዊሕ ዓመታት ከይበስበሱ ዝጸንሑ ብምዃኖምን በብኸባቢኡ ምድርባዮም ስዒቡ ኣብ ጥዕናን ኣብ ሃብቲ ተፈጥሮን ዘስዕቦ ጽዕንቶ ቀሊል ኣይኮነን። ነዞም ምህርቲ ፕላስቲክ መሊስካ ኣብ ረብሓ ንምውዓል ዝስርሑ ስራሕቲ እውን ልዑል ፋይዳ ዘለዎም እዮም። ከአዲስ አበባና ከአካባቢው የወዳደቁ የፕላስቲክ ምርቶችን ካብ ኣዲስ ኣበባን ከባቢኡን ዝወድቁ ፍርያት ፕላስቲክ ኣኻኺብና ሪሳይክል ንገብሮ። ድሕሪኡ ንዝተፈላለየ ፍርያት እታወት ክኸውን ነመዓራሪ ማለት እዩ። ብኣንጻር ብኽለት ከባቢ ኣየር ምሕላው ልዑል እጃም ኣለዎ። ብተወሳኺ ሸርፊ ወጻኢ እውን ዝርከበሉ እዩ። ምህርቲ ፕላስቲካት ዘስዕብዎ ጽዕንቶ ንምንካይ ብቐሊሉ ምብስባስን ምእላይን ብዝኽእሉ ምህርቲ ወረቐት ብምትካእ ዝብል ሓሳብ ድማ እቲ ሓደ ፍታሕ እዩ። በየሱቁ አሁን እቃዎችን በምንገበያይበት ጊዜ የምናገኘው ነገር ምንድን ነው? ያው ጀስት በብሹቑ እንትንተዓዳደግ ፌስታል እንትርኢ ነዚ ነገር ብምንታይ ንተካኣዮ ብዝብል ሓሳብ ውጽኢት መጽናዕቲ ርኢና። ከምዚ ዓይነት ስራሕ ተሰሪሕና ንሃገርና ንኸባቢ ኣየር ዝሰማማዕ ምህርቲ ተነፍሪ ዝሓሸ እዩ ብምባል ነዚ ትካል ክነጣይሽ ክኢልና። ናብ ሕብረተሰብ ገና ኣይበጻሕናን። ሕዚ ምስ ትካላት ኢና ንሰርሕ ዘለና። እቶም ኣፍረይቲ ንሃገር ዝጠቅም ልዑል ስራሕ እንዳወገኑ እኳ እንተኾኑ፣ ሕዚ እውን ዘይተፈትሑ ጸገማት ከም ዘለዉ ይገልጹ። ግብአት ለፔፐር ባግ ተብሎ የሚመረት ወረቀት የለም፣ ለካርቶን። ንሳንጣ ወረቐት ተባሂሉ ዝፈሪ እታወት የለን። ንካርቶን ዝስርሑ ወረቐታት ናብ ሳንጣ ወረቐት ንቕይሮም። ብተወሳኺ ጸገም ቦታ እዩ። ተኻሪና ኢና ንሰርሕ። ኣዝዩ ክባር እዩ። እኹል እውን ኣይኮነን። ስለ ዝኾነ ነዞም ጸገማት መንግስቲ ተዝሕግዘና ኢና ንብል። እገዛ ያስፈልገናል ከመንግስትም አንጻር። ሓገዝ የድልየና እዩ፣ ብመንግስቲ፣ ብውልቀ ሰብ። ነቲ ከባቢ ካብ ምጽራይና ትኹረት ኣይተዋህቦን። ኢትዮጵያ ኣብ ቀረባ ብዝጀመረቶ ምክልኻል ብኽለት ከባቢ ምልዓል፣ ነቲ ጸገም ፍታሕ ዝህቡ ትካላት ምሕጋዝን ንዘልዕልዎ ሕቶ ምላሽ ምሃብ ጠመተ ዝወሃቦ ጉዳይ እዩ። ብክለትንም እንከላከላለን፣ የፕላስቲክ ውጤት ከመጠቀምም። ብኽለት ኣየር እውን ንከላኸል፣ ውጽኢት ፕላስቲክ ካብ ምጥቃም እውን ንድሕን። ነዚ ንምፍጻም እዘን ፋብሪካታት ቀሪበን ጸገመን ኣየቕረባን። መንግስቲ ግን ነዚ ኣንፈት የተባብዕ እዩ። ንሕና እውን ንድግፍ ኢና። እቲ ምህርቲ በዚሑ ዋግኦም ሓሲሩ፣ መብዛሕትኡ ሰብ ዝጥቀመሉ ምህርቲ ንኽፈጥሩ ክንድግፎም ኢና። ምህርቲ ፕላስቲካት ዘሕድርዎ ጽዕንቶ ልዑል ብምዃኑ፣ ኣፍረይቲ ቀስ ብቐስ ምህርቶም ብኻሊእ ብምትካእ ብኽለት ከባቢ ኣየር ኣብ ምክልኻል እጃሞም ከበርክቱ ይግባእ። ዩኒቨርሲቲ ኣክሱም ካምፓስ ሽረ ድሕሪ ስምምዕ ሰላም ፕሪቶርያ ናብ ስራሕ ድሕሪ ምምላሱ ሎም ዘመን 240 ተምሃሮ ከምርቕ ኣብ ምድላው ይርከብ። ተምሃሮ እቲ ዩኒቨርሲቲ ብምኽንያት ለበዳ ኮቪድ-19 ኲናትን ዝሓለፎም ግዜ ብዘከሓስ መልክዑ ትምህርቲ እናተዋሃቡ ይርከቡ። በሪሁ ብርሃነ። ኣብ ክልል ትግራይ ብምኽንያት ለበዳ ቫይረስ ኮሮና ስዒቡ ድማ ብምኽንያት ኲናት ካብ 2012 ክሳብ 2015 ዓመተ ምህረት ወሃብቲ ማሕበራዊ ግልጋሎት ዝኾና ዝተፈላለያ ትካላት ካብ ንቡር ንጥፈታተን ተኣልየን ምንባረን ይዝከር። ካብ መንጎ እዚኤን ላዕለዎት ትካላት ትምህርቲ ናይ ምምሃር ምስትምሃርን ናይ ምርምርን ግልጋሎት ማሕበረሰብን ዋኒን ኣቋሪፀን ምንባረን እውን ይፍለጥ። ድሕሪ ስምምዕ ሰላም ፕሪቶርያ ኣብታ ክልል ዩኒቨርሲቲታት ናብቲ ዝተለመደ ስርሐን ምእታወን ይፍለጥ። ክብሮም ነጋሽ ኣብ ዩኒቨርሲቲ ኣክሱም ካምፓስ ሽረ ተምሃራይ ራብዓይ ዓመት እዩ። ቅድም ክብል ዘቋረጾ ትምህርቲ ንምዝዛም ምስ መሓዙቱ ኣብ መኣዲ ትምህርቲ ይርከብ። ሎሚ ተመሪቐ ኣብ ስራሕ ክኾነሉ ዝነበርኩ ግዜ እዩና፣ ሕዚ ተመሊሰ ኣብ ትምህርቲ ምህላወይ ንእሽተይ ጽዕንቶ ኣለዎ። ካብቲ ዝነበረ፣ ካብቲ ናይ ኲናት ግዜ ወፂአ ኣብ ትምህርቲ ምቕጻለይ ከዓ ከም ሓደ ዓብዪ ነገር ወሲደ ያው ሕጉስ ኮይነ እየ ዝመሃር ዘለኹ። ሰላም ተሚንካ እትገልጾ ዋጋ የብሉን፣ መሰረት ዝኾነ ይኹን ውልቃውን ሓበራውን ውጽኢትን ጸብለልታን እዩ ዝብል መልእኽቲ እውን የመሓላልፍ። ሰላም ወሳኒ እዩ። ኣብ ዝኾነ ይኹን ዓዲ፣ ኣብ ዝኾነ ይኹን ዓለም ማለት እዩ። ሰላም እንተዘየለስ ዝኾነ ነገር ክትሰርሕ ኣይትኽእልን። ኣእምሮኻም ረጊዕ ኢልካ ሓደ ኣይኮነን ሓደ ዓውደ ትምህርቲ ኣጽኒዕኻ ኣብ ሽትኡ ከተብጽሕ በቲ ዝተምሃርካሉ ዓውዲ ዕግበት ኣልዩካ ስራሕ ክትሰርሕ ንክትመሃርም ዕድል ኣይፈጥረልካን። ማለት ኣይኮነን ኣብ መጨረሻ ንምብጻሕስ ንምጅማርም ከቢድ እዩና። ኣብቲ ኩነታት፣ ኣብቲ ናይ ጦርነት ግዜ እንታይ ዓይነት መንፈስ ነይሩኒ፣ እቲ ማሕበረሰብ እንታይ ዓይነት ናብራ ይነብር ነይሩ፣ ሕዚ ኸ ዋላ ካብቲ በሰላ ስለ ዘይወፃና ዝተፈላለዩ ፀገማት ሃለውና፣ ሰላም ብምዃኑ ግን ብጣዕሚ ማለት ካብቲ ዝነበረ እንትነፃፅሮ ብጣዕሚ ፅቡቕ። ሄለን መብራህቱ እውን ብተመሳሳሊ ኣብ ካምፓስ ሽረ ተምሃሪት ራብዓይ ዓመት እያ። መጀመርያ ናብ ዩኒቨርሲቲ ብ2011 ዓመተ ምህረት እየ ፍሬሽ ተምሃሪት ኮይነ ኣትየ። ኲናት ኣብ ዘጋጥመሉ ግዜ ከዓ ካልኣይ ዓመት ካልኣይ ሴሚስተር እናሃለኹ እዩ ኮረና ኣጋጢሙ። ካልኣይ ዓመት ካልኣይ ሴሚስተር፣ ካብኡ ብድሕሪኡ ናብ ትምህርቲ ዓውዲ ኣይተመለስናን። ኲናት ኣጋጢሙ እንከሎ፣ በቲ ሕዚ ዝተረኸበ ሰላም ሕጂ ራብዓይ ዓመት ካልኣይ ሴሚስተር እኒኦኹ ማለት እዩ። ካልእ ርእይቶ ዝሃበና ተምሃራይ ጉዕሽ ታዲዮስ፣ ኣብቲ ዩኒቨርሲቲ ሕፅረት ቀረብ እታወት ትምህርቲ ዋላ ይሃሉ፣ መንፈስ ተምሃራይ ግን ኣብ ዝሓሸ ኩነታት እዩ ዘሎ ይብል። ኣብ ሕፅረት እናሃለወ በቲ ዝነበረ ናይ ልዑል ርብርብ ዝነበረ ናይ ዩኒቨርሲቲ ፅገናታት ብዘካየዶ እንዳተምሃርና ንርከብ። ያው ናይ ተምሃራይ መንፈስ ግን ደሓን እዩ፣ ኣብ ፅቡቕ ደረጃ ክበሃል ዝኽእል እዩ ዝኒአ ሕጂ። ዋና ዳይሬክተር እቲ ካምፓስ ዶክተር ታከለ ወልዱ ከም ዝዛረብዎ፣ ካምፓስ ሽረ ዩኒቨርሲቲ ኣክሱም ኣብ ትሕቲኡ ሰለስተ ኮሌጃት ዝሓቖፈ እንትኸውን፣ ቅድሚ 2013 ዓመተ ምህረት 5,000 ተምሃሮ ተቐቢሉ ዘምህር ዝነበረ እንትኸውን፣ ሕዚ 1,000 ተምሃሮ ሒዙ ኣብ ስሩዕ ምምሃር ምስትምሃር እዩ ዝርከብ። 2 ዓመት 3 ዓመት ኣበይ ብኸመይ ክነከሓሶ ኢና ዝብል ይለዓል እዩ ካብቶም ተምሃሮ። ብዝተኸኣለ መጠን ግን ኣክሱም ዩኒቨርሲቲ ነዚ ንምክሓስ ክራሽ ፕሮግራም ብዝተወሰነ እውን እንዳዳለወ በቲ ስሩዕ ክልተ ሰሚስተር ኣብ ሓደ ዓመት ንምምሃር ምስትምሃር እውን ኣብ ተመረቕቲ ደረጃ በፂሖም ዝነበሩ ተምሃሮ ቀዳማይ ዓመት ዝነበሩ ብተመሳሳሊ ከከም ኩነታቱ ጌርና እንዳስተኣናገድናዮም ንርከብ። ኣብዚ ተታሒዙ ዘሎ ዓመት ካምፓስ ሽረ ዩኒቨርሲቲ ኣክሱም ብዝተፈላለየ ዓውድታት ትምህርቲ 240 ተምሃሮ ከመርቕ እዩ። ብሰለስቲኡ ኮሌጅ ዝምረቑ ኣለውና። ኣብ ግብርና እንድሕር ወሲድና ናብ 100 ዝፅግዑ ኣለውና። ሕዚ ኣብ ሰነ ዝምረቑ። ኣብ ወተር ቴክኖሎጂ እውን ብተመሳሳሊ ናብ 100 ዝፅግዑ ኣለውና። ኣብ ፋካልቲ ኦፍ ማይንስ ናብ 40 ዝፅግዑ ኣለውና። ብጠቕላላ ናብ 240 ከም ካምፓስ ናብ 240 ዝኣኽሉ ኣብ ሰነ ዝምረቑ ተምሃሮ ክህልውና እዮም። ካብዚ ብተወሳኺ ዩኒቨርሲቲ ኣክሱም ኣብ ናይ ሽረ ካምፓሱ ህንፀት ዝተፈላለዩ ፕሮጀክትታት እናሳለጠ ይርከብ። ሕዚ ክልተ ፕሮጀክትታት እዮም ኣብ ስራሕ ጀሚሮም ዘለዉ። መንገዲ ጀሚሩ ኣሎ፣ ብኢትዮጵያ ኮንስትራክሽን ኮርፖሬሽን ስራዎች ዝስራሕ እዩ። እዚ ጀሚሩ ኣሎ። ሆፕፉሊ ንሓደ ዓመት እዩ ኣብቲ ምምሕያሽ ውዕሉ፣ ንቐፃሊ ዓመት እውን ዝሰግር እዩ እቲ ፕሮጀክት። ተነኣሰ ግን ዋላ እቲ ናይ ጠጠር መንገዲ ተወዲኡ ዝኸርመሉ መንገዲ ናይ ምምችቻው ስራሕቲ ይሰርሑ ኣለዉ ማለት እዩ። ካልኣይ ናይ ዌስት ወተር ትሪትመንት ዝበሃል ኣብ በዙ ምዕራብ ሳይድ ናይዚ ካምፓስና ይስራሕ ኣሎ። እዚ እውን ብጣዕሚ ከቢድ ገንዘብ ዝሓዘ ልዕሊ 350 ሚልዮን ዝበል ፕሮጀክት እዩ። ናይ ሽረ ብባህሪኡ ሳርፌስ ግራውንድ ወተር ዝበሃል ዘለዎ ቦታ እዩ። ስለዚ እቲ ብምሉኡ እቲ ናይ ቆሻሻታት ናይ ብምሉኡ ናብኡ ተጠራቒሙ ዝኸደሉ ተፃርዩ ናብ ስራሕ ዝውዕለሉ መንገዲ ንምምችቻው እዩ እቲ። ኢንስቲትዩት ሜትሮሎጂ ኢትዮጵያ ኣብ መጻኢ እዋን ክረምቲ ንክልል ትግራይ ሓዊሱ መብዛሕትኦም ከባቢታት ሃገርና ልዕሊ ዓቐን ዝናብ ከም ዝረኽቡ እመቱ ኣቐሚጦም። ነዚ ስዒቡ ኣብ ግድባትን ኣብ ሕርሻን ጉድኣት ከይስዕብ ግቡእ ጥንቃቐ ንክግበር ድማ ተሓሳሲቡሎም። ሙሉ ብርሃን ግርማይ። ኣብ ከተማ ኣዳማ ኣብ ዝተሳለጠ ኣኼባ ኢንስቲትዩት ሜትሮሎጂ ኢትዮጵያ ብዛዕባ መጻኢ እዋን ክረምቲ ዘሎ ኩነታት ኣየር ብዝምልከት ኣመትኡ ኣቕሚጡ እዩ። ብመሰረት ኣመትኡ እውን ንትግራይ ክልል ሓዊሱ መብዛሕትኦም ከባቢታት ሃገርና ልዕሊ ዓቐን ዝኾነ ዝናብ ከም ዝረኽቡ ገሊጹ እዩ። ክረምት ዋነኛ የዝናብ ወቅታቸው በሆኑ የሀገራችን አካባቢዎች ማለትም ክረምቲ ወቕቲ ዝናቦም ዝኾኑ ከባቢታት ሃገርና ማለት እውን ክልል ትግራይ፣ ክልል ኣምሓራ፣ ቤንሻንጉል ጉሙዝ፣ ዓፋር ልዕሊ ዓቐን ዝኾነ ዝናብ ከም ዝረኽቡ ኣመተ ተዋሂቡ እዩ። ስለዚ ወቕቲ ክረምቲ ዝናብ ዝረኽቡ ከባቢታት ልዕሊ ዓቐን ዝናብ ምርካብ ናይ ባዕሉ ዝኾነ ጽቡቕን ሕማቕን ጎኒ ኣለዎ። ኣብ እዋን ክረምቲ ንዝሳለጡ ስራሕቲ ሕርሻ ዝለዓለ ረብሓ ኣለዎ። ከምኡ እውን ኣብ ሃገርና ዝርከቡ 12 ዝኾኑ ወሓዝቲ ማይ ናይ ምሓዝ ዓቕሞም ብዝለዓለ ብርኪ ከም ዝውስኽ ተገሊጹ እዩ። ካልእ ድማ ስራሕቲ ሓለዋ ኣከባቢ መርሃ ግብሪ ሓምለዋይ ኣሰር ንምስላጥ ዝለዓለ ረብሓ ኣለዎ። ጉድኣቱ ድማ ንሓደጋ ውሑጅ ዝተቓልዑ ከባብታት ብዝለዓለ ብርኪ ንሓደጋ ከም ዘሳጥሖም ተገሊጹ እዩ። ስለዚ ብሕዚኡ ጥንቃቐ ኣድላዪ እዩ። ልዕሊ ዓቐን ዝኾነ መጠን ዝናብ ኣብ ሃገርና ንዝርከቡ ግድባት ክመልኡ ኣብ ምግባር ናይ ባዕሉ ዝኾነ ግደ ከም ዘለዎ ብምግላጽ፣ ግቡእ ጥንቃቐ ክግበር ከም ዝግባእ ድማ በዓል ሞያ ሃይድሮሜትሮሎጂ ዝኾና ወይዘሮ ኤልሳቤጥ ጣሰው ገሊጸን እየን። ከመደበኛ እስከ ከፍተኛ የሆነ የዝናብ ስርጭት እንደሚኖር ካብ ስሩዕ ክሳብ ዝለዓለ ኩነታት ዝናብ ከም ዝህሉ ተኣሚቱ እዩ። ስለዚ ኣብ እዋን ክረምቲ ዝናብ ክረኽቡ እዮም ተባሂሎም ኣብ ዝተፈላለዩ ከባብታት ማለት እውን ኣባይ፣ ተከዘ፣ ላዕለዋይ ግቤ፣ ሪፍት ቫሊ፣ ዋቢ ሸበሌ፣ ብፍላይ ድማ ኣዋሽ ዝለዓለ ዓቕሚ ማይ ከም ዝህልዎም ንምርኣይ ተኻኢሉ እዩ። ኣብ እዋን ሓጋይ ዝለዓለ ማይ ስለ ዝነበሮም፣ ሕዚ ኣብ እዋን ክረምቲ ዝመጽእ ዝናብ ናብ ሃንደበታዊ ውሕጅ ከም ዝቕየር ይፍለጥ እዩ። ስለዚ ንሓደጋ ውሕጅ ተቓላዕቲ ተባሂሎም ዝተመረጹ ከባብታት ኣለዉ። ስለዚ ሰብ ብጽሒት ኣካላት ግቡእ ዝኾነ ጥንቃቐ ንኽገብሩ ከተሓሳስብ ይፈቱ። እዚ ክረምቲ ንሃገርና ተፋሰስ ዝሓሸ ዓቕሚ ማይ ዝፈጥር እዩ። ብመሰረት ኣመተ ኢንስቲትዩት ሜትሮሎጂ ኢትዮጵያ፣ ልዕሊ ዓቐን ዝኾነ ዝናብ ኣብ ሕርሻ እውን ናይ ባዕሉ ዝኾነ ሕማቕን ጽቡቕ ጎኒ ከም ዘለዎ ብምግላጽ፣ ኣብ ሕርሻ እውን ጥንቃቐ ክግበር ከም ዝግባእ በዓል ሞያ ግብርና ዝኾና ወይዘሮ ስንታየሁ ተዋበ ገሊጸን እየን። የተሰጠውን ትንበያ እንዳያችሁት ከመደበኛ በላይ ነው። ከዚህም ጋር በተያያዘ ከፍተኛ እርጥበት እቲ ዝተዋሃበ ኣመተ ከም ዝረኣኹምዎ ልዕሊ ዓቐን እዩ። ምስዚ ተተሓሒዙ ዝለዓለ ማይ ክህሉ እዩ ተባሂሉ እዩ። እዚ ኣብ ሕርሻ ናይ ባዕሉ ዝኾነ ጽቡቕን ሕማቕን ጎኒ ኣለዎ። ጽቡቕ ጎኑ እንትንርኢ፣ ሓምለ ነሓሰ ንዘርኦም ዝራእቲ ኣለዉ። ነዞም ዘርእታት እዋኖም ሓሊና ንምዝራእ ናይ ባዕሉ ዝኾነ ጽቡቕ ጎኒ ኣለዎ። ካብዚ ብዝሓለፈ ድማ ሚያዝያን ግንቦትን ዝተዘርኡ ናይ ነዊሕ እዋን ዝራእቲ ኣለዉ። ከም መሸላ ባሕርን መሸላ ዝኣመሰሉ ኣለዉ። ጽቡቕ ኮይኖም ዕቤቶም ንምውዳእ ዝናብ ክረምቲ የድልዮም እዩ። ኣሉታዊ ጎኑ እንትንርኢ ድማ ከቢድ ዝናብ ክህልው እዩ ኢልና ኢና። ኣብ ሕርሻ ማይ ከም ዝዕቆር፣ ሓመድ ናይ ምድርማስ፣ ናይ ምንሽርታት መሬት፣ ጻህያይ፣ ሕማም ዝራእቲ፣ እንጥቀሞም ድኹዕታት ተሓጺቦም ናይ ምኻድ ዕድል የጋጥም እዩ። እዋን ክረምቲ ዝናብ መርከብ እዋኖም ንዝኾኑ ከባቢታት ልዕሊ ዓቐን ዝናብ ምርካቦም ስዒቡ ንዝፍጠሩ ኣሉታዊ ጽዕንቶታት ክግበሩ ብዛዕባ ዝግብኡ ጥንቃቐታት በዓል ሞያ ሕርሻ ወይዘሮ ስንታየሁ ተዋበ ከም ዝስዕብ ኣብሪሀን እየን። ምን መደረግ አለበት? ለምሳሌ ማሳ ላይ ውሃ የሚተኛ ከሆነ እንታይ ክግበር ይግባእ? ንኣብነት ኣብ ሕርሻ ማይ ዝዕቆር እንተኾይኑ ቦይ ምስራሕ፣ እርከን ምስራሕ፣ ከምዚኣቶም ዝኣመሰሉ መንገድታት ምጥቃም ይከኣል እዩ። ምስ ሕማም ዝራእቲ ተተሓሒዙ እውን ዝቐረበ ክትትል ምግባር የድሊ እዩ። ዝቐረበ ክትትል እናገበርና መድሓኒታት ዝራእቲ ብዝግባእ ኩነታት ምሃብ የድሊ። እቲ ካሊእ ድማ እንጥቀሞም ድኹዕታት ምስ ኩነታት ኣየር ብምትሕሓዝ ኣብ ስራሕ ክነውዕሎም ይግባእ። ነዚ ድማ መረዳእታ ኩነታት ኣየር ምክትታል ወሳኒ እዩ። እዋን ክረምቲ ስዒቡ ንውሒጅ ኣብ ዝተቓልዑ ከባቢታት ዝነብሩ ማሕበረሰባት ካብ ብሕዚኡ ግቡእ ጥንቃቐ ክገብሩ ከም ዝግባእ ተገሊጹ እዩ። ዜና ዕዳጋ። ብውፅኢት ቴክኖሎጂ ዝተሓገዙ ምህዞታት ኣብ ኤክስፖ ስትራይድ ንዑደተኛታት ቀሪቦም። እቶም ምህዞታት ናብ ረብሓ ብምልዋጥ ዕድል ስራሕ ንምፍጣር ሚኒስቴር ሳይንስ፣ ቴክኖሎጂን ኢኖቬሽንን ብትኹረት እናሰርሐ ከም ዝርከብ ተሓቢሩሎም። ንጸብጻብ ትዕግስቱ ቡቼ ኣባድ ደመቀ። ቀዳማይ ሚኒስትር ኣብይ ኣሕመድ መሪቖም ዝኸፈትዎ ኤስቲ ራይድ ኤክስፖ ኣብ ሳይንስ ሙዝየም ንጎብነይቲ ክፉት ኮይኑ። ኣብቲ ኤክስፖ ዓውደ ርእይ ዝተፈላለዩ ውፅኢታት ቴክኖሎጂ ንምርኢት ዝቐረቡ እንትኾኑ፣ እዚ ድማ ውፅኢት ቴክኖሎጂ ዘመላኽት ምዃኑ ስራሕትታቶም ሒዞም ዝቐረቡ ክኢላታት ገሊጾም። ይዤ የቀረብኩት ድሮኖችን ነው። ኣርባዕተ ዝኾና ድሮናት እየ ሒዘ ቀሪበ። ንግልጋሎት ሕርሻን ካልኦትን ረብሓታት ዝውዕል እዩ። ይዘን የቀረብነው እቃዎች የተለያዩ የሴኩሪቲ ሒዝናዮ ዝቐረብና ናይ ድሕንነት ቴክኖሎጂታት እዩ። ኣብዚ ዝተፈላለዩ ካሜራታት ኣለዉ። ታርጋ ተሽከርከርትን ካልኦትን ክትትል ምግባር ትኽእል። እዚህ ጋ ለሳምፕል ይዘን የመጣ ነው በትንሹ። ኣብዚ ሽምብራ፣ ጣፍ፣ ስርናይ፣ ፓስታ፣ መኮረኒ፣ ዳቦ ኣሎ። ኣብ ውሽጢ ዓዲ ዝስርሑ ስራሕትታት ምርምርን ምህዞን ቴክኖሎጂ ብምጥቃም ናብ ረብሓ ከም ዝቕየሩ ተገሊጹ። እነዚህ ቴክኖሎጂዎች እዞም ቴክኖሎጂታት ብብዙሕ መንገዲ እዮም ተፈቲሾም ዝመጹ። እዚኦም ብምጥቃም ቁጠባ ሃገር ምዕባይ ይከኣል። ገጠር ያሉ ኣብ ርሑቕ ከባብታት ገጠር ንዝርከቡ ሰባት እዚ ቴክኖሎጂ ብምጥቃም መድሓኒት ኣብ ዘለዎ ኣብፂሑ ክምለስ ይኽእል እዩ። የሲሲቲቪ፣ ፋየር ኣላርም፣ ኣክሰስ ኮንትሮል፣ ሲሲቲቪ፣ ደወል ባርዕ፣ ሰዓት ምቁጽጻርን ካልኦትን ሲስተማት ዝሓዘ እዩ። ቴክኖሎጂ ዝተደገፉ ስራሕትታት ምህዞ ትኹረት ብምግባር ስራሕ ዕድል ንምፍጣር ይስራሕ ምህላው ሚኒስትር ዴኤታ ኢኖቬሽንን ቴክኖሎጂን ዶክተር በይሳ በዳዳ ገሊጾም። በሳይንስ፣ በቴክኖሎጂ፣ በኢንጂነሪንግ ብሳይንስ፣ ብቴክኖሎጂ፣ ብኢንጂነሪንግ፣ ትምህርቲ ሒሳብን ትኹረት ተዋሂቡ ይስራሕ ኣሎ እዩ። እዚ ሃፍቲ ብኣግባቡ ናብ ረብሓ ንምውዓል መንግስቲ ብትኹረት እናሰርሖ እዩ። ብሳይንስ፣ ቴክኖሎጂን ኢኖቬሽንን ዝፍጠር ዕድል ስራሕ ክእለት፣ ብቕዓት፣ ምህዞ ማእኸል ዝገብር እዩ። እቲ ኤክስፖ ሚኒስቴር ሳይንስ፣ ቴክኖሎጂን ኢኖቬሽንን ዘዳለዎ እንትኸውን፣ ሳይንስ በሪ ይኸፍት፣ ቴክኖሎጂ የተኣሳስር፣ ምህዞ ንቕድሚት የሰጉም ብዝብል መሪሕ ሓሳብ ዝካየድ ኮይኑ፣ ክሳብ 18 ግንቦት 2016 ዝጸንሕ እዩ። ዜና ወጻኢ። መሐመድ መክበር ተጠባባቂ ፕሬዚዳንት ኢራን ብምዃን ተሸይሞም። መንፈሳዊ መራሒ ኢራን